ዘጋጥሙና ሰባት ጥዑያት ዘይኮኑ ይኾኑ። ኩሉ ዘውጻናዮ መደብ ክባላሸወና ብዙሕ ዕንቅፋት ከጋጥመና ይኽእል እዩ። ይኹን እምበር ትጽቢታትና እንተቐይርናዮ፣ ነገራት ከምቲ ዝሓሰብናዮ ከይከዱ ከም ዝኽእሉ እንተተዳሊና፣ ካብ ጓሂ፣ ሓዘን ክንድሕን ንኽእል ኢና። ልክዕ ከምቲ ኣብ መኪናና ቅያር ጎማ ንሕዞ ማለት እዩ። ጎማ መኪናና ክነፍስ ኣይንጽበን ኢና ምሽ? ከምቲ ዝመደብናዮ ናብቲ ዝሓሰብናዮ ቦታ ንምብጻሕ ጥራይ ኢና ንጽበ። ዋላ ደኣ ኣብቲ ዝደለናዮ ቦታ ብሰላም ምብጻሕ ተተጸበና፣ ዝኾነ ተጋጢሙ ግን መተካእታ ጎማ ኣለና ማለት እዩ። ልክዕ ከምዚ ድማ ዋላ እኳ እቲ መዓልቲ ከምቲ ዝሓሰብካዮ ኣይኺድ፣ መተካእታ ጎማ ክትሕዝ ኣለካ። ነገራት ከምቲ ዝደለኽዎ እንተዘይከይዶም መተካእታ ኣለኒ ክትብል ኣለካ። ግን ከመይ ጌርና ኢና ነዚ ንዳለወሉ እንተኢልና፣ መዓልትኻ ክጅምር ከሎ ትገብሮ ውሳነ ኣሎ። ዝኾነ ነገር ዝመጸ ይምጻእ ሰላመይ ኣይክዝርጎን እየ። ዝኾነ ሰብ ዝበለ ይበል ኣይግድሰንን እዩ። ኦሬዲ ብዝኾነ ይኹን ነገር ንኸይናወጽ ወሲነ ኣለኹ። እንተ ደኣ ሓደ ሰብ ሩድ ኮይኑ ምሳኻ፣ it's not a big deal። ኣብቲ ንሱ ዘለዎ ኩነታት ክኣቱ ኣይደሊን እየ። ካብዚ ሓሊፉ ድማ ዓቢ ፈተና ከጋጥመካ ይኽእል እዩ። ዘይተጸበኻዮ ክትሓምም ትኽእል፣ ወይ ድማ ትፈትዎም ሰባት ክጉድኡኻ ይኽእሉ። ኣብዚ ግዜ እዚ ክትስንብድን ክትሓዝንን ትኽእል ኢኻ፣ ግን ቅያር ጎማ ግን ኣለካ። ንሰላምካ ክትሕሉ ሓንሳብ ወሲንካ ኢኻ። እቶም ኣብ ህይወትና ዘለዉ ሰባት ዋላ እውን ጥዑያት ይኹኑ እምበር ፐርፌክት ግን ኣይኮኑን። ፐርፌክት ኣፍቃሪት፣ ፐርፌክት በዓልቲ ቤት፣ ፐርፌክት ጎረቤት፣ ፐርፌክት መሓዙት፣ የዕሩኽ ሰባት ፐርፌክት ከም ዘይኮኑ ክትርዳእ ኣለካ። እንተ ደኣ ጎዲኦምኻ ይቕረ ኢልካሎም ንቕድሚት ምኻድ እዩ ዘለካ። ዋላ እቶም ኣዝዮም ዘፍቅሩና ብምሉእ ልቦም ዝፈትዉና ንኸይጎድኡና ዋላ ይጠንቀቑ፣ ግዜ ግን ኣሎ ዘሕዝኑና። ንሳቶም ክብልዎ ዘይንጽበዮ ነገር ይዛረብዎ እዮም። ሰበይትኻ፣ ሰብኣይኪ ክጋገዩ ከም ዝኽእሉ ኣሚንካ ምጽባይ እዩ። ቅያር ጎማ ከም ምሓዝ ማለት እዩ። ሰባት ከምዚ መግበሪኦም ናቶም ዝኾነ ውሽጣዊ ኬዝ ስለ ዘለዎም እዩ። ሓደ ነገር ክነግረኩም፣ ሓጎስኩም ናይ ካልእ ሰብ ሓላፍነት ኣይኮነን። ንስኻ ባዕልኻ ናይ ገዛእ ርእስኻ ሓጎስ ሓላፍነት ኢኻ። መብዛሕትኡ ግዜ ንዘይምሕጓስና ንኻልኦት ሰባት ሓላፍነት ነሰክም ኢና። እዚ ብማንም ሰብ ክኸውን ይኽእል፣ ብኣፍቃሪትካ፣ ብበዓልቲ ቤትካ። እዚ ሓጎስ እዚ ብማንም ሰብ ኣይትረኽቦን ኢኻ። ብኣፍቃሪትካ፣ ብበዓል ቤትኪ ዝመጽእ ኣይኮነን። ብጀካ እቲ ዝፈጠረካ ናይ ሰማይ ኣቦኻ። ናብ ሰባት ኣይትኺድ። እንተ ደኣ ፈጣሪ ጥራይ ዝህበካ ኮይኑ፣ ናብ ሰባት ኣይትኺድ። ብዘይ ቅያር ጎማ ኣብ ህይወት ትጓዓዝ እንተለኻ ድማ፣ በቃ ሕጉስ ትኸውንሲ፣ እቶም ዝመደብካዮም ጥራይ ጽቡቕ ምስ ዝኸዱ ተኾይኑ፣ እቲ ሓቂ ግን እቲ መንገዲ ሰጥ ዝበለ ኣይኮነን። ዘይትጽበዮም ቻሌንጅ ኣለዉ። ብዘይ ቅያር ጎማ ኣብ መንገዲ ክትተርፍ ኢኻ። ህይወት ሓጻር እያ። ከምዚ ኢልካ ክተሕልፋ ምሽ? ብሓውኻ ክትሓዝን ትኽእል፣ ብሰበይትኻ ክትሓርቕ ትኽእል። ህይወት ብኸምዚ ዓይነት ክተሕልፋ የብልካን። ሎሚ ሓዳሽ መዓልቲ እያ በል፣ ህያብ ካብ ፈጣሪ እያ በል። ንዘልኣለም ኣብዛ ምድሪ የለናን። ድሕሪ ሕጂ ብሓደ ዝተደጋገመ ዓይነት ነገር ክሓዝን ክሓርቕ ኣየፍቅድን እየ በል። ዝመጸ ይምጻእ ሰላመይ ክሕሉ እየ በል። ዋላ በዓልቲ ቤተይ ተሕርቐኒ፣ ዋላ ጥዕናይ ጽቡቕ ኣይሃሉ፣ ዋላ ውላደይ ጌጋ መንገዲ ሒዙ ይሃሉ፣ እዛ መዓልቲ እዚኣ ሓዳሽ ፈጣሪ ዝሃበኒ ህያብ እያ በል። ሰላመይ ከየጥፍእ ብኣእምሮይ ወሲነ እየ በል። ሓደ ሓደ ግዜ ብብዙሕ ነገር ክንጭነቕ፣ ክንፈርሕ እንከለና ንፈጣሪ ነጉህዮ ኢና። እምነት ከም ዘይብልና እዩ ዝቑጸር። ነቲ በብመዓልቱ ብምሕረቱ ብህይወት ክነብር ዝወሃበኒ መዓልታት ስለ ዘየስተውዓልኩሉ እየ። እዚ ጥራይ ከይኣክል ድማ ብመንገዱ ይመርሓኒ እዩ። ንፈጣሪና ነኽብረሉ ሓደ ዓቢ መንገዲ ክነግረኩም። ንግሆ ንግሆ ብፓሽን ብሓጎስ ምትሳእ እዩ። ነቲ ኣብ ውሽጥና ዘሎ ህያብ ረኺብና ከነውጽኦ ከለና እዩ።